ኣብዚ ቅንያት እዚ ኣብ ዝተፈላለያ ሃገራት ዝነብሩ ኤርትራውያን ዓመታዊ ፌስቲቫላቶም የካይዱ ኣለዉ። ከም ኣካል ናይዚ ኤርትራውያን ነበርቲ ምዕራብ ካናዳ ፌስቲቫል ብርዑግ ማዕረግ ኣካይዶም። ካብቲ ቦታ ንዝበጽሓና ጸብጻብ ሃብቶም ፍረዝጊ ኣወሃሂድዎ ኣሎ። ፈስቲቫል ኤርትራውያን ነበርቲ ምዕራብ ካናዳ ብርሃን ንድርማስ ምዕባለ ብዝብል ቴማ ካብ 12 ክሳብ 13 ነሃሰ ብልዑል መዓርግ ከም ዝተኻየደ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብዚ ካብ ከተማታት ካልጋሪ፣ ራጃይና፣ ሳስካቱን፣ ዊኒፔግን ኤድመንተንን ዝመጹ ብርክት ዝበሉ ዜጋታት ዝተሳተፍዎ ፈስቲቫል ንሃብታም ባህልን ታሪኽን ህዝቢ ኤርትራ ዘንጸባርቕ ከምኡውን ኤርትራዊ መንነት ዘጉልሕ ትሕዝቶታትን መደባትን ከቕርብ እንከሎ፣ ማሕበረ ኮማት ናይተን ከተማታት ዘቕረብኦ መሰናድኦታት ነቲ ፈስቲቫል ፍሉይ ድምቀት ሂብዎ ነይሩ። ሓላፊ ቆንስላዊ ጉዳያት ኤርትራ ኣብ ካናዳ ኣቶ ኣሕመድ ኢማም ኣብ ዘካየዶ ሰሚናር፣ ንህሉው ኩነታት ሃገርን ተራ ዜጋታት ኣብ መደባት ልምዓትን መኸተን ዝምልከት መብርሂ ድሕሪ ምሃብ፣ ዓመታዊ ብማሕበረ ኮማት ተወዲቡ ዝካየድ ፈስቲቫላት ልዕሊ እቲ ናይ ምዝንጋዕ ባህርያቱ ረዚን መልእኽትን ረብሓታትን ከም ዘለዎ ገሊጹ። ኣቦ መንበር ማሕበር ኤርትራውያን ካናዳውያን ኣቶ ላምብሮስ ክሪያኳኮስ ብወገኑ፣ ንዕላማታት ናይቲ ማሕበርን ተርኡ ኣብ ምሕያል ህዝባዊ ዝምድናታትን ኤርትራን ካናዳን ብዝምልከት መብርሂ ሂቡ። ብዘይካዚ እቲ ፈስቲቫል ስፖርታዊ መደባት ህጻናትን ድሙቕ ህዝባዊ ጓይላን ኣእንጊዱ ምንባሩ እቲ ዝበጽሓና ሓበሬታ ብተወሳኺ ኣመልኪቱ። ሚኒስትሪ ሕርሻ ኣብ ምርባሕ ደርሁ ብዘካይዶ ዘሎ ጻዕሪ ውጽኢቱ ካብ ዓመት ናብ ዓመት ጎሊሑ ይረአ ኣሎ። ጋዜጠኛ ዳናይት ገብረሂወት ንዝምልከቶ ኣካል ናይቲ ሚኒስትሪ ኣዘራሪባ ዘዳለወቶ ትሕዝቶ ስዒቡ ክቐርብ እዩ። ሚኒስትሪ ሕርሻ ኣብ ምርባሕ ደርሁን ምዕባይ ምህርቲ እንቃቑሖን ኣበርቲዑ ይሰርሕ ከም ዘሎ ሓላፊት ኣሃዱ ምርባሕ ደርሁ ወይዘሮ ሳባ ገብረስላሰ ንኤሪና ሓቢራ። እቲ ኣሃዱ ምስ ክፍሊ ሕጋጋትን ምቁጽጻርን ብምውህሃድ ኣብ ጥዕና ናይተን ካብ ወጻኢ ዝኣትዋ ጨቓዊት ምቁጽጻር ከም ዝካየድ፣ በዚ መስርሕ እዚ ንዝሓለፋ ጨቓዊት ንነጋዶን ኣብ ገደና ንዘፍርዩ ዜጋታትን ከም ዝዕደል ዝጠቐሰት ወይዘሮ ሳባ፣ ኣብ ዝሓለፈ ዓመት ጥራይ ኣስታት 250,000 ጨቓዊት ከም እተዓደላ፣ እዚ ኣሃዝ እዚ ድማ ካብቲ ቅድሚኡ ዝነበረ ዓመት ዝተዓደለ ናይ ልዕሊ 30 ሚእታዊት ዕብየት ከም ዘለዎ ገሊጻ። ዳርጋ 26,154 ንማእከል ተዓዲለን ማለት እዩ። ናብ ዞባ ደቡብ ልዕሊ 69,000 ተዓዲለን፣ ዓንሰባ ልዕሊ 50,000 ተዓዲለን፣ ጋሽ ባርካ 33,850፣ ሰሜናዊ ቀይሕ ባሕሪ 5,025። ምስ ዝሓለፈ ዓመት ክሪኦ ከለኹ ሕጂ ብ2016 ኮመርሻል 103,721 ዓዲልና ነይርና። እዘን ናይ ገደና ኸዓ 74,494 ኣምፂና ዓዲልና ነይርና። ብዘይክኡ ኸዓ 179,273 ኣፍሪና ዓዲልና ነይርና ማለት እዩ። ብዘይካዚ ሚኒስትሪ ሕርሻ ምርባሕ ደርሁ ንምትብባዕ ንሓረስቶት ንነፍሲ ወከፎም 25 ጨቓዊት ኣዕኺኹ ከም ዝዕድል፣ ብተወሳኺ ድማ መመገብን መስተይን ናውቲ ኣብ ምቕራብ ከምኡውን ምኽርን ሓበሬታን ኣብ ምሃብ ከም ዝተሓጋገዞም ብተወሳኺ ኣብሪሃ። እዚአን ናይ ገደና ደርሁት እየን፣ ዓሌተን ቴትራ ሃርኮ ይበሃል ማለት እዩ። ሕጂ እዚአን ኣዴታት ደርሁ እየን። ሕጂ ነዚአን ኣዴታት ደርሁት፣ እቲ ሰን ዝወለድኦ እንቋቑሖ ኣጫጭሕና እቲ F1 ከዓ ንሓረስቶት ይዕደል ማለት እዩ። ሕጂ እሱ እዩ ንሓረስቶት ነቲአን ምስ ጨቓዊት ምስ ፈረያ ተባዕትዮን ኣንስትዮን መሪፅና፣ እቲአን ጥዑያት ዝኾና ጨቓዊት መሪፅና ንሓረስቶት ንነፍሲ ወከፎም 25 ንዕድሎም ማለት እዩ። መግቢ ዝምልከት ካብ ትካል መፍረ ደርሁ ሽሻ ኢና ንገዝእ። ሕጂ፣ ካብዚ ከዓ ንውስኸሉ ኢና። ዓሳ ድዩ ቪታሚን ድዩ ሓንሳ ሓንሳ እታ ደርሆስ ባዕላ ትምህረካ እንድያ። ሕጂ ኣብቲ እንቋቑሖ ምስ ተረኣየ ወይ ናይ ምርቃቕ ናይቲ ሸል ድዩ ወይ ኳሊቲ ከምዚ ድወሓደ ክመስለና ከሎ ወይ ኣብቲ ፕሮዳክሽን ዓሳ፣ ቪታሚን፣ ከምኡ እውን ኖራ ከከም ኣድላይነቱ ንውስኸሉ ማለት እዩ። እተን ካብ ወጻኢ ዝኣትዋ ደርሁ ብርኩት ምህርቲ እንቃቑሖ ስለ ዝህባ ከም ዝተመርጻ ዝጠቐሰት ወይዘሮ ሳባ፣ ምስተን ሕማም ናይ ምጽዋር፣ መግቢ ናይ ምቑጣብን ብልጫታት ዘለወን ናይ ሃገርና ደርሁ ንምድቓለን ጻዕርታት ከም ዝካየድ ኣረዲኣ። ከምዚ ኣብ ሴተር ምስ ኮነ ማለት እዩ፣ ሽዑ ናብ ኢንኩቤተር ኣቱ፣ እንቋቑሖ፣ ኢንኩቤተር ኣትዩ ከዓ ምስ ተጫጭሐ፣ እተን ጨቓዊት ተመሪጸን ንሓረስቶት ይዕደላ። እቲ ቀንዲ ዕላማ እንቋቑሖ ጨቓዊት ንምፍራይ እዩ ናትና ዕላማ። ሕጂ እተን ጨቓዊት ድፈርያ ከዓ ናይ ገደና ብገደና ድእለያ ንጽጉማት ሓረስቶት፣ ከምኡ እውን ብኣዴታት ድእለያ ስድራ ቤታት ቀዳምነት ብምሃብ ንሓረስቶት ነብሶም ንኽኽእሉ ጨቓዊት ንምዕዳል እዩ። ብዘይካ ኣብ ዞባ ማእከል ኣብ ካልኦት ዞባታት እውን ንምዕኾኺ ጨቓዊት ዝተዳለወ ቦታ ስለ ዘሎ ከከም ዓቕመን ጨቓዊት ከም ዝዕደላን መግቢ ደርሁ ንምድላው ዝሕግዝ ምኽሪ ንሓረስቶት ከም ዝወሃብን ድማ ሓቢራ። ኣብ መወዳእታ ናይዚ ሒዝናዮ ዘለና ዓመት ኣስታት 122,000 ጨቓዊት ካብ ወጻኢ ክኣትዋ መደብ ከም ዘሎ ዝጠቐሰት ወይዘሮ ሳባ፣ ኣርባሕቲ ደርሁ ንምኽሪ ኮነ ካልእ ሓገዝ ምስ ሚኒስትሪ ሕርሻ ጥቡቕ ርክብ ክገብሩ ተማሕጺና። ናይ መጻኢ መደባትና ሓደ ናይ ንግዳዊ ክነምጽእ ኢና፣ ናይ ኮመርሻል ዳርጋ 122,000 ክነምጽእ መደብ ኣለና። ብተወሳኺ ኣዴታት ደርሁ ክነእቱ ኢና። እዘን ኣዴታት ደርሁ ኸኣ ኣብዚ ቀሃውታ ማእከል መራብሕን መባዝሕን ናይ ደርሁት ኣብኡ ኣዕቢና፣ ንሳተን ምስ ዓበያ ኸኣ እንዳጫጭሕና ከም ኩሉ ግዜ ንሓረስቶት በብ25 ጨቓዊት ክንዕድል መደብ ኣለና ማለት እዩ። ኣብ ዞባ ዓንሰባ ካብ መወዳእታ ወርሒ መጋቢት ጀሚሩ መድሃኒት ጸረ ትራኮማ ኩልመት ይዕደል ከም ዘሎ፣ ዛጊት ድማ ንልዕሊ 90 ሚእታዊት ካብ ህዝቢ ከም እተዋህበ ኣብ ጨንፈር ሚኒስትሪ ጥዕና ሓላፊ ምቁጽጻርን ምክልኻልን ዘይተመሓላለፍቲ ሕማማት ኣቶ ሚካኤል ተኽላይ ሓቢሩ። ኣቐዲሙ ኣብ ሸሞንተ ንኡሳን ዞባታት ብዝተገብረ መጽናዕቲ ኣስታት 9 ሚእታዊት ዝርግሐ ናይቲ ሕማም ከም ዘሎ ስለ ዝተረጋገጸ፣ ነዚ ናብ ዑረት ዘምርሕ ሕማም ንምግታእን ንምጥፋእን ዝተፈላለየ ንጥፈታት ክካየድ ምጽንሑ ዝጠቐሰ ኣቶ ሚካኤል፣ እዚ ዝዕደል ዘሎ መድሃኒታት መቐጸልታ ናቱ ከም ዝኾነ ኣረዲኡ። እቲ ወፍሪ ብግቡእ ዝሰልጠኑ ወከልቲ ጥዕና ገዛ ገዛ እናኸዱ ብንጥፈት ስለ ዝሰርሑ፣ ህዝቢ ድማ ንዝተዋህቦ መብርሒ ብግቡእ ስለ እተጠቕመሉን ብጽቡቕ ከም እተሰላሰለ ብምሕባር፣ ኣብ 2020 ትራኮማ ንምጥፋእ ተታሒዙ ዘሎ ሽቶ ንምዕዋት ተስፋ ዝህብ ምዃኑ ገሊጹ። ሓላፊት መደበራት ጥዕና ንኡስ ዞባ ከረን ወይዘሮ ኣልማዝ መብራህቱ ብወገና፣ እቲ ዕዉት ወፍሪ ንዝያዳ ስራሕ ዝዕድም ከም ዝኾነ ኣብሪሃ። ትራኮማ ጽሬት ብዘይምዝውታር ዝመጽእን ብሃመማ ካብ ሰብ ናብ ሰብ ዝመሓላለፍን ካብ ቀንዲ ጠንቅታት ዑረት እዩ። ብኣጋጣሚ ፌስቲቫል ኤርትራ 2017 ብደቂ ኣንስትዮ ዝተዳለወ ምርኢት ኢደ ጥበባዊ ስራሓት ብ15 ነሓሰ ኣብ ኣስመራ ተኸፊቱ። እቲ ኣብ ትሕቲ ጨንፈር ሃማደኤ ዞባ ማእከል ብዝእለያ ብስም ማሕበር ትንሳኤ ኢደ ጥበብ ዝነጥፋ 26 ደቂ ኣንስትዮ ቀሪቡ ዘሎ ምርኢት፣ ቅብኣታት፣ ስርሓት ካይላ፣ ዑንቂ፣ ባህላዊ ቁኖ፣ ስራሓት ፈትልን ውጽኢት ቆርበትን፣ ከምኡውን ካልእ ናይ ጌጽ ናውቲ ዘጠቓለለ እዩ። እቲ ምርኢት ካብ 15 ክሳብ 25 ነሓሰ ንህዝቢ ክፉት ኮይኑ ከም ዝቕኒ ኣካያዲት ስራሕ እቲ ማሕበር ወይዘሮ ንግስቲ ገብረመስቀል ንኤሪና ሓቢራ። ፌስቲቫል ኤርትራ 2017 ካብ 18 ክሳብ 20 ነሓሰ ኣብ ቀጽሪ ኤክስፖ ክካየድ ምዃኑ ዝፍለጥ እዩ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ካብ 4 ክሳብ 13 ነሓሰ 2017 ኣብ ለንደን ዓባይ ብሪጣንያ ክካየድ ኣብ ዝቐነየ መበል 16 ዓለማዊ ሻምፒዮን ኣትሌቲክስ ዓለም ዝተሳተፈት ሃገራዊት ጋንታ ኣትሌቲክስ ኤርትራ ሎሚ ረቡዕ 16 ነሓሰ ንግሆ ናብ ሃገራ ተመሊሳ። እታ ሸሞንተ ኣትሌታት ሓቒፋ ኣብ ውድድራት ማራቶን 10,000ን 5,000ን ከምኡ እውን ናይ 3,000 ሜትሮ ናይ መሰናኽል ውድድራት ዝተሳተፈት ሃገራዊት ጋንታ ኣህጉራዊ መዕርፎ ነፈርቲ ኣስመራ ዝበጽሓትሉ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለን ሓለፍቲ ኮሚሽን ባህልን ስፖርትን ፌደሬሽን ኣትሌቲክስን ኤርትራ ንኩሎም ኣባላታ ሕቋፍ ዕምበባ ብምርካት ምዉቕ ኣቀባብላ ገይሮምላ። ኣምባሳደር ዘመደ ተኽለ ንኣባላት ሃገራዊት ጋንታ ኣብ ዘስምዖ ቃል፣ ኣብቲ ዓለማዊ መድረኽ ዘርኣይዎ ተሳታፍነት ዝምስገን ምንባሩ ብምግላጽ፣ ኣብ መጻኢ ዝያዳ እወታውን ብሉጽን ውጽኢት ክምዝገብ ጻዕርታቶም ከሐይሉ ተላብዩ። ንኣጠቓላሊ ውጽኢት እታ ሃገራዊት ጋንታ ኣመልኪቶም ነታ ጋንታ መሪሑ ዝኸደ ዋና ጸሓፊ ፌደሬሽን ኣትሌቲክስ ኤርትራ ኣቶ ታደሰ ገብሩ፣ ኣሰልጣኒ ኢሳያስ ኣሰፋውን ኦሎምፒካዊ ኣትሌት ኣማኑኤል መሰለን ኣብ ዝሃብዎ ሓበሬታ፣ ኩሎም ኣትሌታት ኣብቲ ውድድር ዘርኣይዎ ተወዳዳርነት ብሓፈሻ ናይ መጻረዪ ውድድራት ሓሊፎም፣ ኣብ ናይ መዛዘሚ ውድድር ዝተሳተፉ ኣትሌታት ድማ ብፍላይ ዘርኣይዎ ጻዕርን ዝሓዝዎ ደረጃን ዝምስገን ምንባሩ ብምሕባር፣ ኣብ መጻኢ ብዝያዳ ቁጽሪ ተሳታፍነት ዝበለጸ ውጽኢት ንምምዝጋብ ዝከኣለሉ ባይታ ንምፍጣር ብዝለዓለ ከም ዝጽዕርሉ ብምግላጽ፣ ኣብ ናይ ለንደን ጻንሒቶም ብኣባላት ኤምባሲ ኤርትራ፣ ኣባላት ማሕበረ ኮምን ግዱሳት ኤርትራውያንን ዝተገብረሎም ደገፍን ምትብባዕን ምስጋናኦም ኣቕሪቦም። ሃገራዊት ጋንታ ኣትሌቲክስ ኤርትራ ኣብቲ ዓለማዊ ውድድር ኣብ ውድድር ማራቶን ብኣትሌት ዮሃንስ ገብረገርጊስ፣ ከምኡ እውን ኣብ ውድድር ፍጻመ 10,000 ሜትሮ ብኦሎምፒካዊ ኣትሌት ኣሮን ክፍለን ተመሳሳሊ ሻውዓይ ደረጃ ምምዝጋባ ይፍለጥ። ኣስታት 8 ሚልዮን ዜጋታት ዲሞክራሲያዊት ሪፓብሊክ ኮንጎ ህጹጽ ናይ መግቢ ረድኤት ከም ዘድልዮም ኣህጉራዊ ውድብ መግብን ሕርሻን ሓቢሩ። ብመሰረት ጸብጻባት እቲ ውድብ፣ ቁጽሪ ናይቶም ብጥሜት ዝተጠቕዑ ግዳያት ካብ ናይ ዝሓለፈ ዓመት ብ30 ሚእታዊት ክብ ከም ዝበለ ተፈሊጡ። ብሰንኪ እቲ ግጭት ዝተመዛበሉ ዜጋታት እታ ሃገር በቲ ጸገም ዝያዳ ተሃስዮም ከም ዘለዉ ዝሓበረ እቲ ውድብ፣ ቅልጡፍ ሓገዝ እንተዘይተገይሩ ሰብኣዊ ቅልውላው ከይስዕብ ስግኣቱ ገሊጹ ኣሎ። ውድብ ሕቡራት ሃገራት ኣብታ ሃገር ህጹጽ ናይ መግቢ ሓገዝ ከም ዘድሊ ዝሓለፈ ወርሒ ሓምለ ምሕባሩ ኣይርሳዕን። ንግዳያት ጥሜትን ተመዛበልትን ተባሂሉ ኣቐዲሙ ናብታ ሃገር ዝተላእከ ናይ መግቢ ሓገዝ ኣኻሊ ከም ዘይነበረ ጸብጻባት ኣረዲኦም። ብ15 ነሓሰ ኣብ ሰሜናዊ ምብራቕ ናይጄርያ ብዝተኻየደ ርእሰ ቅትለታዊ መጥቃዕቲ ብውሕዱ 30 ሰባት ከም ዝተቐትሉን ልዕሊ 80 ከም ዝቖሰሉን ሮይተርስ ንሰብ መዚ እታ ሃገር ብምጥቃስ ኣቃሊሑ። እቲ ብሰለስተ ደቂ ኣንስትዮ ከም ዝተኻየደ ዝተገልጸ መጥቃዕቲ ኣብ ሓደ ዕሙር ናይ ዕዳጋ ቦታ ብምፍጻሙ ቀንዲ ግዳያት ሰላማውያን ሰባት ምንባሮም እዩ ናይ ቀረባ ተዓዘብቲ ዝሕብሩ። ዛጊት ሓላፍነት ናይቲ ኣብ ዞባ ቦርኖ ዝተኻየደ መጥቃዕቲ ዝወሰደ ኣካል ከም ዘየለ ዝገለጹ ሰበ ስልጣን ጸጥታ ናይጄርያ፣ ቦኮ ሓራም ክኸውን ከም ዝኽእል ግን ኣሚቶም ኣለዉ። ቦኮ ሓራም ካብ 2009 ኣብ ሰሜናዊ ምብራቕ ናይጄርያ ከካይዶ ዝጸንሐ ተደጋጋሚ መጥቃዕትታት ኣስታት 20,000 ሰባት ከም ዝተቐትሉ ጸብጻባት የረድኡ። ኣብ ሴራሊዮን ብሓደጋ ምህማም መሬትን መንደረጋሕን ናይ ዝሞቱ ግዳያት ቁጽሪ ናብ ልዕሊ 1,000 ክብ ክብል ከም ዝኽእል ተኣሚቱ። እዚ ዝተገልጸ ቁጽሪ ምዉታት ድሮ ኣስታት 400 ከም ዝበጽሐ፣ ልዕሊ 600 ድማ ደሃዮም ጠፊኡ ከም ዘሎ ድሕሪ ምቅልሑ እዩ። እዚ ኣብ ወሰናስን ርእሰ ከተማ ፍሪታውን ዘጋጠመ ሓደጋ፣ ኣብ ዝሓለፈ ቀረባ ዓመታት ኣብ ኣህጉር ኣፍሪቃ ካብ ዝተኸስተ ተመሳሳሊ ሓደጋታት ዝኸፍአ ኮይኑ ኣሎ። በቲ ሓደጋ ኣብ ትሕተ ቅርጺ ብሓፈሻ፣ ኣባይቲ ድማ ብፍላይ ከቢድ ዕንወት ከም ዝሰዓበ ጸብጻባት ኣረዲኦም። ኣሜሪካ ኣብ ውሽጣዊ ጉዳያት ቬንዙዌላ ኢዳ ትእቱ ኣላ ክትብል ሩስያ ወቒሳ። ሩስያ ነዚ ዝገለጸት፣ ፕሬዚደንት ዶናልድ ትራምፕ ኣብ ልዕሊ ቬንዙዌላ ወታደራዊ ስጉምቲ ክውሰድ ከም ዝኽእል ኣብ ዝሓለፈ ቀረባ መዓልታት ድሕሪ ምእማቱ እዩ። ሚኒስትሪ ጉዳያት ወጻኢ ሩስያ ሰርጌ ላቭሮቭ ብ16 ነሓሰ ኣብ ዝሃቦ መግለጺ፣ ኣብ ቬንዙዌላ ዝግበር ዝኽእል ምትእትታው ንጉዳይ እታ ሃገር ዘጋድድ ምዃኑ ብምሕባር፣ ምምሕዳር ፕሬዚደንት ትራምፕ ጣልቃ ከይኣቱ ጸዊዑ። ሃገራት ላቲን ኣሜሪካ ነቲ ወጥሪ ብትሪ ከም እተቓወምኦ ጸብጻባት የመልክቱ። ኣሜሪካ ኣብ ጉዳያት ሃገሩ ጣልቃ ብምእታው ሕንፍሽፍሽ ክትፈጥር ትፍትን ከም ዘላ እዩ መንግስቲ ቬንዙዌላ ዝወቅስ። ፕሬዚደንት ኮሎምቢያ ኩዋን ማኑዌል ሳንቶስ ኣብ መንጎ ሰራዊት መንግስትን ዕጡቕ ጉጅለ ፋርክን ን53 ዓመታት ዝቐጸለ ደማዊ ኲናት ከም እተዛዘመ ብ16 ነሓሰ ብወግዒ ኣዊጁ። ፕሬዚደንት ሳንቶስ ነዚ ዝገለጸ፣ ፋርክ ዕጥቁ ምሉእ ብምሉእ ከም ዘውረደ ድሕሪ ምቅልሑ እዩ። ዕጥቂ ናይ ምውራድ መስርሕ ከም እተዛዘመ ዝሓበረ ፕሬዚደንት ሳንቶስ፣ እቲ ታሪኻዊ ተባሂሉ ዝተጸውዐ ኣብ መንጎኦም ዝተበጽሐ ስምምዕ ሰላም ምሉእ ብምሉእ ከም እተተግበረ ኣረዲኡ። ተዓዛቢ ጉጅለ ውድብ ሕቡራት ሃገራት ብወገኑ፣ 8,000 ኣጽዋር ፋርክ ከም እተረኽበ ብምሕባር፣ ንምዝዛም እቲ ኲናት ምስክርነቱ ሂቡ። ፕሬዚደንት ኹዋን ማኑኤል ሳንቶስ ነቲ ልዕሊ 260,000 ሰባት ዝቐዘፈ ውግእ ብሰላም ንምዕራፍ ብዝወሰዶ ተበግሶ ተሸላሚ ኖበል ክኸውን ከም ዝበቕዐ ኣይርሳዕን። ፖሊስ ፊሊፒንስ ብ15 ነሓሰ ኣብ ከባቢ ርእሰ ከተማ ማኒላ ብዘካየዶ ስርሒት 32 ኣሰጋገርቲ ዕጸ ፋርስ ከም ዝቐተለ ሓቢሩ። እዚ ስርሒት እዚ ኣብታ ሃገር ዘመተ ኣንጻር ምስግጋር ዕጸ ፋርስ ካብ ዝእወጅ ንደሓር ኣብ ውሽጢ ሓደ መዓልቲ ዝበዝሑ ጥርጡራት ገበነኛታት ዝተቐትልሉ ኮይኑ ኣሎ። እዚ ከምዚ ኢሉ እንከሎ፣ በቲ ስርሒት ልዕሊ 100 ጥርጡራት ኣሰጋገርቲ ዕጸ ፋርስ ኣብ ትሕቲ ቀይዲ ክኣትዉ እንከለዉ፣ ብዝሒ ዘለዎ ዕጸ ፋርስ ከም እተታሕዘ ተገሊጹ። ምስግጋር ዕጸ ፋርስ ንምቁጽጻር ኣበርቲዑ ይሰርሕ ከም ዘሎ ዝገልጽ ፕሬዚደንት ፊሊፒንስ ሮድሪጎ ዱተርተ፣ ዝሓለፈ ዓመት ዘመተ ከካይድ ከም ዝኣወጀ ዝፍለጥ ኮይኑ፣ በቲ ዘመተ ዛጊት ልዕሊ 3,000 ሰባት ከም እተቐትሉ ጸብጻባት የረድኡ። እቲ ዘመተ ብዝሰፍሐ መልክዑ ከም ዝቕጽል እዩ ፕሬዚደንት ዱተርተ ክሕብር ጸኒሑ። ፖሊስ ኣፍጋኒስታን ልዕሊ 30 ዓስከሬናት ዝሓዘ ሰለስተ ጋህስታት ከም ዝረኸበ ሓቢሩ። እቲ ኣብ ኣውራጃ ሳልፑር ዝተረኽበ ዓስከሬናት ዝሓለፈ ሰሙን ብዝተኻየደ መጥቃዕቲ ዳዕሽ ናይ ዝተቐትሉ ግዳያት ክኸውን ከም ዝኽእል ግምት ኣሎ። ኣብቲ ፍጻሜ ልዕሊ 60 ሰባት ተቐቲሎም ክኾኑ ከም ዝኽእሉ ዝሓበረ ፖሊስ እታ ሃገር፣ ተወሰኽቲ ጋህስታት ከይህሉ ናይ ምድላይ ስርሒት ይካየድ ኣሎ። ኣብ ኤሽያ እናስፋሕፈሐ ዝመጽእ ዘሎ ግብረ ሽበራዊ ጉጅለ ዳዕሽ፣ ኣብ ዞባ ማእከላይ ምብራቕ ንዝቐትሎም ዝነበረ ግዳያት ኣብ ጋህስታት ይድርብዮም ምንባሩ ጸብጻባት የመልክቱ። ብሪጣንያ ኣቐዲማ ካብ ዝሰርሐተን መራኽብ ውግእ ዝማዕበለትን ዝዓበየትን ነፋሪት ትስከም መርከብ ውግእ ሰሪሓ። እዛ ንኽትዛዘም ልዕሊ 7 ቢልዮን ዶላርን 8 ዓመትን ዝወሰደላ መርከብ ብ15 ነሓሰ ዕዉት ፈተነ ከም ዘካየደት ሰበ ስልጣን ብሪጣንያ ሓቢሮም። እዛ 65,000 ቶን ክብደትን 280 ሜትሮ ንውሓትን ዘለዋ መርከብ ኣብ 2020 ብወግዒ ስርሓ ክትጅምር ምዃና ተገሊጹ። እታ ዓባይ ናይ ውግእ መርከብ ወታደራዊ ዓቕሚ ብሪጣንያ ኣብ ምጉልባት እወታዊ ተራ ክህልዋ ትጽቢት ይግበር። ኣሜሪካን ጃፓንን ወታደራዊ ዝምድነአን ንምምዕባል ምዃኑ ዝገለጽኦ ሓባራዊ ወታደራዊ ልምምድ ሎሚ 16 ነሓሰ ኣብ ሰሜናዊ ሸነኽ ጃፓን ጀሚረን። ኣብዚ ንልዕሊ ክልተ ሳምንታት ዝቕጽል ናይ መሬት፣ ኣየርን ባሕርን ልምምድ ኣስታት 3,500 ወታደራት ከምኡውን ነፈርትን መራኽብን ይሳተፋ ኣለዋ። ኣሜሪካን ጃፓንን ኣብ መሬት ጃፓን ልምምድ ከካይዳ እዚ ናይ ፈለማ ከም ዘይኮነ ዘመልከቱ ጸብጻባት ካብ ሓያሎ ሃገራት እቲ ዞባ ተቃውሞ ከም ዝገጠሞም የረድኡ። ቻይና ብውሽጣዊ ዓቕማ ዝማዕበለተን ብርክት ዝበላ ወታደራውያን ተሽከርከርቲ ብ16 ነሓሰ ንፈለማ ግዜ ንምርኢት ከም ዘቕረበት ተሓቢሩ። ኣብዚ ኣብ ሞንጎልያ ዝተኻየደ ምርኢት ሓደስቲ ታንክታት፣ ድሩዓት መኻይንን ዝርከበን ብርክት ዝበላ ተሽከርከርቲ ከም እተሳተፋ ተፈሊጡ። ብዘይካዚ እተን ተሽከርከርቲ ዝዓጠቑ ኣጽዋር ከም እተፈተነ ኣዘዝቲ ሰራዊት ቻይና ሓቢሮም። ቻይና ብውሽጣዊ ዓቕማ ዝማዕበለተን ወታደራውያን ተሽከርከርቲ ንህዝቢ ክፉት ዝኾነ ምርኢት ከተቕርብ እዚ ናይ መጀመርያ ምዃኑ ጸብጻባት የረድኡ።